ኣይምሰልካ ብኡ ቢሉ ዝዓርበኒ። ገለ ኣይከውንኔ፣ ኣይከውንኔ፣ ኣይከውንኔ ኣታነ። ዘይትፈትሓ ኪዲ ዘይትብላ እዛ ክንደሊ። ደርሆ ክትሸይን ርእየ ክትፈልጢ? ኖ፣ ኖ፣ ፓምፐር ትገብር ዶ ርእየ ዝፈልጥ? ዋ፣ ኣነ ከመይ ዝበልዎ ድንቁርና እዩ ተዓዲልዋ። ኣንቲ ዋላ መሰረታዊ ነገር ድዩ ዘይርዳእ? ዘይትፈትሓ ኪዲ ዘይትብላ እዛ ክንደሊ። ኣታ በይነ ነጢብካ ስኻ? በጃ፣ ዕለለይ። በጃኽ ሳምራ ዓይኒ፣ በጃኽ ስተርኒ። ምን እዞም ደቀይ ክትብላ ኣብ ቅድሚ ስድራይ ከተዋርዶ? እዞም በራውር ደቀይ ኣይትዕለለይ። ስነ ስርዓት ግበር። ስነ ስርዓት ባግበር። ኣነ ዓብየ ተዋጢረ። ኖ፣ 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 ኣነ ተሓዘኒ፣ ስነ ሓዘኒ። ከመይ ኢለ እሞ ኣነ እንዲ ቅድሚኹም? ኣታ ኣነ ዓብየ ንስኻ ጽናሕ። ዘይትፈትሓ ኪዲ ዘይትብላ እዛ ክንደሊ። እታ ዝመስለካ ተዛረብ። ንዓይ እንታይ ድዩ መሲልኩም ኢልካ ኣይትዋራዘየለይ ኢኻ። ጭሕሚ ዘለዋ መርዓት እኳ ትጽላኣኒ። ዘይብድል ጥራይ ኣይኮነን፣ ፍቕሪ እውን ይህብ እዩ። ህይወት እውን ይህብ እዩ። ቃንዛ ምፍልላይካ ግን ኣመና መሪር እዩ። እቲ ዝረኣኽዎ ድማ ናይ ሞት ድቃሰይ ፍጹም ኣይክርስዖን እየ። እናኽናፍቓ ንዕኡ እየ ክዝክር። ዶክተር ሳባ፣ ትፈትዮ ሰብ ነይርኪ? ዋው፣ ብጣዕሚ ተገሪመ። ብዘይፈልጥዎ በደል ኣላይ ዘይብሎም ብዙሕ ተመቑዑት ኣለዉ። ነዚኦም ብምንባይ ሰብኣውነትካ ምስ ተርኢ እውን ኣምላኽ እውን ዝርህርሃልካ። ፍሽኽታ ዘይትገድፋ እናሳቐየትካ ዘይትኽሕዶ ጽቡቓ። እንታይ? ዶክተር፣ ፍሽኽ እንተኢልኪ፣ ኣነ ጥራይ ዘይኮንኩ፣ ወላ መልክዕኺ እኮ ክሓዊ። ዋጣ ሰብ። ህይወት ግን ጥዑም ምሳኺ፣ ሰብ ምዃነይ ፈሊጠ፣ ሰብ እዚ መዋቲ። ንኣዴና ሳራ ኣብ 90 ዓመታ ውላድ ዝሃባ ፈጣሪ፣ መዓስ ሂበካ ባዕሉ ጥራይ እዩ ዝፈልጦ። እምነት ጥራይ ከተጉድል የብልካን። ሓቅኺ እዩ። ኣብ ትሕቲ ክንክን እታ ብመንፍዓታ ብሓይላ ብትብዓታ ልበይ ዝሰረቐት የዋን ኣብ መወዳእታ ትንፋሰይ ክበጽሕ እየ። ካብ ኣብ ሕክምናን ገልጠምጠምን ምሳኺ ኣብ ትሕቲ ምሉእ ሓልዮትኪ ከሕልፈን ስለ ዝወሰንኩ እየ ክሕከም ዘይወጻኹ። እንታይ? ምእንታይ ክትብል ኢኻ ዘይከድካ?